باسم ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ውዕልኩም ከመይ ኣለኹም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታደረተ ሊና ቅድስተ ቅዱሳን ንጽሕተ ንጽሓን ወላዲተ ኣምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ክብርን ምስጋናን ውዳሴን ንዘለዓለም ንዓ ይኹና። ወዳ ብዛሃባ ክብሪ ከምኡውን ኩሎም ቅዱሳን ከከም መዓርጎም እግዚአብሔር ኣምላኽና ብዛሃቦም ቃል ኪዳን ብዛሃቦም ክብርን ምስጋናን ንዘለዓለም ንዕኦም ይኹን ኣሜን። ሕዳር 3 ዝንበብ ዝጽለ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቦ ይዕብብ ጸሎትን ሓለዋን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቡነ መድኃኒነ እግዚእ ዕረፍቶም እዩ። ኣባ መድኃኒነ እግዚእ ዝተወልዱ ኣብ 1300 ክፍለ ዘመን ኣብ ኣካባቢ ትግራይ ዓዲግራት እዩ። ወለዶም ቀሲስ ሰንበትን ሁሪቶ ማርያምን ይበሃሉ። ብቅንዕናኦም ድማ ብጣዕሚ ዝተፈልጡ ከም ዝነበሩ ገድሎም ይነገር። መድኃኒነ እግዚእ ማለት ጎይታ መድኃኒና እዩ ማለት እዩ። ብዙሕ ጊዜ ድማ ዘደብረ በንኮል ሙራደ ቃል እንዳተባሃሉ ይጽውዑ። ደብረ በንኮል ማለት ኣብ ውሽጢ ትግራይ ዝርከብ እዞም ጻድቅ ኣብ 1400 ክፍለ ዘመን ዝሃነጽዎ ገዳም እዩ። ሙራደ ቃል ድማ ናይ ቃል ናይ ምስጢር መውረዲ ከም ማለት ክኸውን ከሎ ኣብቲ ቦታ ሱባኤ ዝሓዘ ሰብ ልክዕ ከም ናይ ቅዱስ ያሬድ ምስጢር ከም ዝግለጸሉ ዝሕብር ስም እዩ። ጻድቅ መድኃኒነ እግዚእ ኣብ ንእስነቶም ካብ ሊቀ ካህን ኣቦኦምን ካብ ካልኦት መምሃራንን ተማሂሮም ንምናኔ መሪጾም ገዳም ኣተዉ። ብጾምን ብጸሎትን ብስግደትን ተጊሆም ድማ ጸጋ እግዚአብሔር ምስ ተውሃቦም ናብ ደብረ በንኮል ከይዶም ገዳም መስረቱ። ኣብ ናይ ኢትዮጵያ ቤተ ክርስቲያን ታሪኽ ኣብ ማእከላይ ዘመን ብፍላይ ካብ 13 ክሳብ 1500 ክፍለ ዘመን ዘሎ ናይ ብርሃን ዘመን ይበሃል ነበረ። ምኽንያቱ ድማ እቲ ዘመን ክርስትና ዝዓንበበሉ መጻሕፍቲ ዝተደርሰሉ ስብከተ ወንጌል ዘስፋሕፍሐሉ ገዳማዊ ህይወት ዝሰመረሉ ወቕቲ እዩ። ነዚ ዓብይ ኣስተዋጽኦ ድማ ኣቡነ ተክለ ሃይማኖት፣ ኣቡነ ኤዎስጣቴዎስ፣ ኣባ ሰላማ ካልእ፣ ኣቡነ ያዕቆብ፣ ቅዱስ ንጉስ ዘርአ ያዕቆብ፣ ኣቡነ ኢየሱስ ሞዓ ዝሃይቅ፣ ኣቡነ መድኃኒነ እግዚእን ዝመስሉ ኣቦታት ምትንሳኦም እዩ። ብተወሳኺ ድማ 12 ንቡራነ ዕድ 7 ከዋክብት 47 ከዋክብት 5 ከዋክብት ዝበሃሉ ኣቦታት ኣስተዋጽኦም ፍሉይ ነበረ። ካብዚ ማእከል ድማ ናይ 7 ናይ 47 ከዋክብቲ መሃሪ ናይ ኣቦታት 3 ሳሙኤላት ዘዋልድባ ዘጣሬጣን ዘቆየጻን ናይ ካልኦት እልፍ ኣላፋት ቅዱሳን ኣቦ ዝኾነ ኣባ መድኃኒነ እግዚእ ናይ ኣንበሳ ብጽሒት ይወስዱ። እዞም ጻድቅ ንቅዱሳን ኣኪቦም ምሂሮም ኣመንኩሶም መሪቖም ሰዲዶም ንሃገርና ከም ዘብርሁ ብምግባሮም ከም ኣባ ኢየሱስ ሞዓ እዞም ጻድቅ እውን ወላዲ ኣላፍ ቅዱሳን ይበሃሉ። ዓብይ ጻድቅን ሰባኪ ወንጌልን ኣባ ኣብየ እግዚእ ድማ ኣብ ውሽጢ ጎንደር ተመንን ዝብእን ዝገዘቱ ኣቦ እዮም። ናይዞም ጻድቅ ወዲ መዝሙር ነበሩ ይበሃሉ። ጻድቅ መድኃኒነ እግዚእ ብዝበዝሐ ናይ ቅድስና ህይወቶም ብዙሕ ተኣምራት ሰሪሖም እዮም። ንኣራዊት ገዚቶም ኣብ ሕቆ ኣንበሳ ንብረት ጽዒኖም ድሕሪ ብዙሕ ናይ ተጋድሎ ህይወት ሕዳር 3 በዛ ልሙዓንቲ ዓረፉ። ዕድሚኦም ድማ 180 እዩ። በረኸቶም ምሕደረና። መድኃኒነ እግዚእ ኣቡነ መስተጋድል ምንኩስናሁ ምኡዝ ከመኰል በመንፈሰ ጸጋ ኩሉ ይብል መጽሓፈ ሰዓታት
ተአምረ ኃይልከ አባ መድኃኒነ እግዚእ እምአፈ ዜናዊ ሰማዕነ ወበዓይነ ስጋ ርኢነ መንክረከ አእላፈ ቤትከ ንህነ ባህቱ በዚ ተአምሪከ ረድአነ ለሰይፈ አርዕድ ንጉስ ዘውሃብኮ ኪዳነ ከመረድኤቱ ታፍጥን ጊዜ ጸብእ ኮነ ተአምረ ኃይልከ አባ መድኃኒነ እግዚእ አቡነ እምአፈ ዜናዊ ሰማዕነ ወበዓይነ ስጋ ርኢነ መንክረከ አእላፍ ቤትከ ንህነ ባቱ በዚ ተአምርከ ረድአነ ለሰይፈ አርዕድ ንጉስ ዘወሃብኮ ኪዳነ ከመረድኤቱ ታፍጥን ጊዜ ጸብእ ኮነ ይብል አርኬ ማለት እዩ። በረኸቶም ይሕደረና። ቅዱስ ዓምደ ሚካኤል ናይዚ ቅዱስ ኢትዮጵያዊ ዜና ህይወት ንኹላትና ዓብይ ትምህርቲ ዘለዎ እዩ። ብፍላይ ካብ ናይ ቅድስና ህይወት ንኸይንርሕቕ ሕግዘና ተስፋ ይገብር። ናይዚ ቅዱስ ወለዲ ገላውዲዮስን ኤልሳቤጥን ክበሃሉ ከለዉ ኣብ ምድረ ሽዋ ብጽቡቕ ምጽዋቶም ዝተመስከረሎም ነበሩ። ፈጣሪ ሂብዎም ድማ ሕዳር ዕለት 8 ኣብ በዓለ 4 እንስሳ ስለ ዝወለድዎ ዓምደ ሚካኤል ናይ ሚካኤል ምሰሶ ክብሉ ሰየምዎ። ገና ካብ ንእስነቱ ንብዙሓት ዘገልግል ዘገርም ዝነበረ እዚ ቅዱስ ሓደ ጊዜ ኣብ 3 ዓመቱ ድሕሪ ቅዳሴ ጠፍኦም። ወለዱ እንዳልቀሱ ድማ ኣብ ኩሉ ቦታ ደለይዎ፣ ግን ክረኽብዎ ኣይከኣሉን። ኣብ መበል 3 መዓልቲ ናይ ሞቱ ዝክር ክገብሩ ካህናትን ምእመናንን ናብ ቤተ ክርስቲያን ምስ ኣተው ግን ብዝረኣይዎ ነገር ተገረሙ። ህፃን ዓምደ ሚካኤል ኣብ ማእከል ቤተ መቕደስ ኣብ ትሕቲ ታቦት ዘሎ መንበር ከርሰ ሃመር ይበሃል ኮፍ ኢሉ ክጻወት ረኸብዎ። ዝረኣየ ኩሉ እጹብ ክብል ኣድነቐ። ምኽንያቱ ድማ ብናይ ተፈጥሮ ስርዓት ህፃን ቆልዓ ኮሎ ብዘይ ምግቢ 3 መዓልቲ ምጽናሕ ስለ ዘይክእልን ከምኡውን እዚ ህፃን ኣብዚ ናይ ቅድስና ስፍራ ክሸነ ብምቕናዩ እዩ። ብፁዕ ዓምደ ሚካኤል ስርዓተ ቤተ ክርስቲያን እንዳተምሃረ ብጾምን ብጸሎትን ዓበየ። ኣብ ፍርቂ 14 ክፍለ ዘመን ንጉስ ዝነበረ ጻድቅ ሃፀይ ዘርአ ያዕቆብ ድማ ነዚ ቅዱስ ናይ ሰራዊት ሓለቓ ወይ ድማ በዚ ናይ ዘመን ኣገላልጻ ናይ ኣጽዋር ሚኒስተር ገይሩ ሸሞ። መቸም ኣብዚ ቦታ ተቐሚጥካ ጽቡቕ ምስራሕ ፍሉይ ነገር ይሓትት እዩ። ብፍላይ ድማ ኣብ ዝርያኡ ንዝኸብዎ ተንኮለኛታት ክስዕሮም ቀሊል ኣይነበረን። ቅዱስ ዓምደ ሚካኤል ግን ኣብ ዘመነ ሲሞቱ እዚ ሰርሐ። ብንግሆ ተንሲኡ ንነዳያን ኣኪቡ ቁርስን ምሳሕን የብልዖም። እዚ ድማ ዕለት ዕለት ዘይቋረጽ ብምዃኑ ሃብቱ ተወዲኡ ድኻ ኮነ። ካልኣይ ነገር ድሕሪ ቀትሪ ዘወትር ቆይሙ የቐድስ እሞ ጸበል ተጠሚቑ ይሰቲ፣ ምሸት ጥራሕ እኽሊ ይቀምስ። ሳልሳይ ድማ ሽፍታ ተላዒሉ ክበሃል ከሎ ናብ ዱር ወሪዱ ጸልዩ ነቲ ሽፍታ የእሚኑ ይመጽእ እምበር ኣይጎድኦን ነበረ። ራብዓይ ድማ ውግእ ኣብ ዝመጸ ጊዜ ክተት ሰራዊት ኢሉ ይወርድ፣ ግን ለሚኑ ጸልዩ ተዓሪቑ ይመጽእ እምበር ጥይት ክትኮስ ኣይፍቅድን ነበረ። በዚ መንገዲ ኣብ ናይ 3 ነገስታት ኣብ ናይ ዘርአ ያዕቆብ ኣብ ናይ ዕደ ማርያምን እስክንድርን ዘመን ንኩሉ ኣካባቢኡ ሰላም ገበረ። ዓለም ግን ዓመፀኛ እያ እሞ ኣብ ናይ ኣፄ እስክንድር ዘመን ኣብ 1470 ታይ ብሓሶት ተኸሲሱ ስደት ተፈረደ እሞ ናብ በረኻ ተጓዓዘ። ኣብኡ ድማ ቅዱስ ሚካኤል ሰማያዊ መና እንዳመገቦ ስጋን ደሙን እንዳቀበሎ ቀነየ። ቁርብ ጸኒሑ ግን ናይ ሞት ፍርዲ ተፈሪድዎ ኣብ ናይ ንጉስ ኣደባባይ ተቐትለ። ን30 መዓልታት ድማ ናብ ልዕሊ መቃብሩ ናይ ብርሃን ምሰሶ ወረደ። በዚ ድማ ንጉስ ብጣዕሚ ተጸጸተ፣ ተጣዓሰ። በረኸት ናይ ዓምደ ሚካኤል ይሕደረና። ቅዱስ ኪርያቆስ ሊቅነት ምስ ገዳማዊ ህይወት ዝደረበ ቅዱስ ኪርያቆስ ናይ ቆረንጦስ ሰብ ክኸውን ከሎ ኣቦታት ጥዑመ ቃል አንደበቱ ዝጥዕም ይብልዎ።
جنا أبن سنتو أوشت بيت كريستيان كان ببكلو كابناي عندبتو طعمي سلعله كاب باباس كساب حزبي تدميمم يدمصو نبرو أب جبزنو دما بطعمي عالم نعيقو كاب قرنطس ناب يرسالم أتوا قصيل دما ناب فلسطيم توعيزو ناي عبي أبا رومانوس ود مزمور كوينو منكوسا أبزي قدام نبركات تا زمانات كنبر كلو بطعمي بزوح تأمرات سرحة أب 381 عام مرت مقدونيوس أبولينار يوسن سباليوسم أبزخ حادو جيزي نقوبعي ناب قسطنطنيا كابزو خدو ليك أونتي حد إزي قدس كيرياقوس إيو نابتي قوبعي زخدو دما مسعابي ليكن نا يرسالم ليك باباساتن قدس كيرلوس منفساوي إيو كلتيوم بطعم زفاتو سلازنبرو أبتي قوبعي نمنافقان راتيحهم نهايمانت أصنعهم سرعات سريتهم تملسو قدس كيرياقوس دما أبسترفة زمنو بقدسنا نبيرو بزالم معنتي على 3 عرفهم برختهم لازم كلهم بزلم معنتي زعلو يحضرنا بصلاتهم دما مدهاني عالم كريستوس يبارخنا يمحرنا آمين 3 زخبرو عمتا ولاي قدسان بعالات أبونا مدهانينا أجزي صادق زدبرة بنكول قدس عمد ميكائيل صادق ناي سراويت حلقة قدس كيرياقوس ليك قدس نأبكو تلعب نقص لدتو قدسان أتناتيوسن حفتو إرائين سماعتات ورحوي بعالات دما بعتها لأجزئتنا مريم دنجل ولادة أملاك قدسان إياك من حنان قدسان ليك أنا كهنات أبو زكرياسن سمعونن أبا ليبانوس زمتع أبونا زينا ماركوس قدس كيرلوس ليك عمد هايمانوت أبونا أمبس مثالي معرف 10 فقدي 6 آمين زودقة زنت أبا بأفا قدسان تكوان ملاك تتعرملي آمين سنكسار دسامع زنبب فقر قويتا قبل بوي يحبب صلاتن ترارأنتن لاي قدسان دما يركب ذكرى صادق العالم يهلو ذكرنا صادق نعلم يسنبر آمين وسوار لإግዚአብሔር ولولاديتو دنجل ولمسكالو كبر آمين